ወንጌል ማቴዎስ ምዕራፍ 9 ንሓደ ልሙስ ከም ዘሕወየ ኢየሱስ ናብ ጃልባ ደይቡ ተሳገረ ናብ ዓዲ እውን መጸ እንሆ ኸዓ ኣብ ዓራት ዝደቀሰ ሓደ ልሙስ ኣምጽኡሉ ኢየሱስ ድማ እምነቶም ርዩ ነቲ ልሙስ ኣጆኻ ዝወደይ ሓጢኣትካ ተሓዲጉልካ እዩ በሎ እንሆ ኸዓ ገሊኦም ካብ መምህራን ሕጊ ንሓድሕዶም ብልቦም እዚ ሲጻረፍ ኣሎ በሉ ኢየሱስ ድማ ሓሳባቶም ፈሊጡ ከም ዝበሎም ስለምንታይ ብልብኹም ክፉእ እትሓስቡ ኣየና ይቐልል ሓጢኣትካ ተሓዲጉልካ ምባልዶ ወይ ተንስእ እሞ ኺድ ምባል እምበኣርከስ ወዲ ሰብ ኣብ ምድሪ ሓጢኣት ከሓድግ ስልጣን ከም ዘለዎ ምእንቲ ክትፈልጡ ኢሉ ሽዑ ነቲ ልሙስ ተንስእ ዓራትካ ኣልዒልካ እውን ናብ ቤትካ ኺድ በሎ ተንሲኡ ድማ ናብ ቤቱ ኸደ እቶም ህዝቢ ኸዓ እዚ ሪኦም ፈርሁ ንሰብ ከምዚ ዝበለ ስልጣን ንዝሃበ ኣምላኽ ድማ ኣመስገንዎ ማቴዎስ ከምዚ ተጸውዐ ኢየሱስ ካብኡ ምስ ሓለፈ ማቴዎስ ዝስሙ ሰብኣይ ኣብቲ መደበር ቀረጽ ተቐሚጡ ረኣየ እሞ ሰዓበኒ በሎ ንሱ ድማ ተንሲኡ ሰዓቦ ብድሕሪዚ ኣብ እንዳ ማቴዎስ ኣብ ማኣዲ ምስ ተቐመጠ እንሆ ብዙሓት ተቐበልቲ ቀረጽን ሓጥኣንን ምስ ኢየሱስን ደቀ መዛሙርቱን ተቐመጡ ፈሪሳውያን ከዓ እዚ ሪኦም ንደቀ መዛሙርቱ መምህርኩም ምስ ተቐበልቲ ቀረጽን ሓጥኣንን ስለምንታይ ይበልዕ በልዎም ኢየሱስ ግና ሰሚዑ ንሓኪምሲ ሕሙማት እምበር ጥዑያት ኣይደልይዎን እዮም ምሕረት ደኣ እምበር መስዋዕቲ ኣይኮንኩን ዝደሊ ዝብል እንታይ ምዃኑ ኺዱ ተምሃሩ ከመይ ኣነ ንሓጥኣን እምበር ንጻድቃን ናብ ንስሓ ክጽውዕ ኣይመጻእኩን በሎ ብዛዕባ ጾም ዝቐረበ ሕቶ ሽዑ ደቀ መዛሙርቲ ዮሃንስ ናብ ኢየሱስ መጺኦም ንሕናን ፈሪሳውያንን ብዙሕ ንጸውም ደቀ መዛሙርትኻ ደኣ ስለምንታይ እዮም ዘይጾሙ በልዎ ኢየሱስ ከዓ ከምዚ በሎም መርዓዊ ምስኣቶም ከሎዶ ኣዕሩኽ መርዓዊ ክሓዝኑ ይኽእሉ እዮም ግና ኸመርዓዊ ካብኣቶም ዝውሰደላ መዓልቲ ክትመጽእ እያ ሽዑ ከዓ ክጾሙ እዮም ሓድሽ ቁራጽ ዓለባ ኣብ ብላይ ክዳን ዝልግብ ሓደ እኳ የልቦን ምኽንያቱ ነቲ ጥዑይ ይልክሞ እቲ ምቕዳዱ ከዓ ዝገደደ ይኸውን ንሓድሽ ወይኒ ኣብ ዝኣረገ ኣሕርብቲ ኣይዕርቕዎን እዮም ምኽንያቱ እቲ ኣሕርብቲ ይቕደድ እቲ ወይኒ እውን ይፈስስ እቲ ኣሕርብቲ ከዓ ይበላሾ ንሓድሽ ወይኒ ግና ኣብ ሓደስቲ ኣሕርብቲ ይዕርቕዎ ክልቲኦም ድማ ይሕለዉ ጓል ኢያኢሮስን ደም ዝፈሳ ዝነበረት ሰበይትን እዚ ነገራት እዚ ኽብሎም ከሎ ሓደ መራሕ ቤት ጸሎት ኣይሁድ መጸ ጓለይ ሕጂ ሞይታ እሞ ንዓ ኢድካ እምብረላ ከተሓዊ ድማ እያ እናበለ ሰገደሉ ኢየሱስ ድማ ተንሲኡ ምስ ደቀ መዛሙርቱ ሰዓቦ እንሆ ካብ 12 ዓመት ጀሚሩ ደም ዝፈሳ ዝነበረ ሓንቲ ሰበይቲ ብልባ ዘፈር ክዳኑ ጥራይ እንተተንኪፈ ክሓዊ እየ ትብል ስለ ዝነበረት ብድሕሪኡ መጺኣ ዘፈር ክዳኑ ተንከፈት ኢየሱስ ከዓ ግልጽ ኢሉ ረኣያ እሞ ኣጆ ኽዛጓለይ እምነትካ ኣሕውያትኪ በላ እታ ሰበይቲ ድማ ካብታ ሰዓት እቲኣ ሓወየት ኢየሱስ ኣብ ገዛ መራሕ ቤት ጸሎት ኣይሁድ ምስ በጽሐ ነፋሕቲ መለኸትን ዋይ ዝብሉ ህዝብን ረአየ እዛ ጓል ደቂሳያ ዘላ እምበር ኣይሞተትን እሞ ኣልግሱ በሎም ንሳቶም ድማ ሰሓቕዎ እቶም ህዝቢ ምስ ወጹ ኣትዩ ኢደ ሓዛ እታ ጓል ከዓ ተንስእ ኣብ ኩላ ተሃገር እውን
زناؤ تسمع كلت عورات كم زحوية إيسوس كابو مسحلفة كلت عورات عويلهم أو ود داويت محرنا النابلو سعبو نابيت مسأتوا اتوم عورات نابو مصو إيسوس دما إذا خجبر كم زخيل دو تأمنوا يخم بلو نساتهم كا أو قويتاي بلو نسو دما خم أمنتكم يخون لكم النابلة عينتم تنكيم عينتم كا تخفتا إيسوس دما حادك وخيفل تتنقعو النابلة بتصنع اسمع لهم نساتهم قنا وزيهم عب كلها تهاجر زناؤ زرقح إيسوس عباس كم ززاربه نساتهم كوت خلو دما إنه حدا قانين زحادرو عباس امتول إيسوس نتقانين مساوتو اتعباس تزاربه اتوم هزب دما كم ززبله نجار عب إسرائيل كتو أي ترعين إلهم تقرموا فريساويان قنا ناقاننتي بحلقة أقاننتي يوتصوم الله بلو إيسوس نهزب خمز رحرحه إيسوس كا أبيت صلوت أيهود إنا مهاره وانجيل منقست إنا سبخه كل حمامن عب هزب زنبرد الناسن إنا أحويه عب كلن كتماتاتن عدتاتن يزور نبره بزو حزبي مسرعيه واسا خمزي بلنا باقيع قفوعاتن فحز بالون نبرمو رح اللهم شعون دك أمزامرتو اتأخل بزوحيو عييت قنا وحدات يوم سلازنات قويت أخلي نأخلو عييت خل أخلو لمنو بلو